ጫሕ ዝብል ዝፈስስ ንውሽጢ ብእምነትን ክሕደት ከይትሰዓር ልቢ ኪዳኑ ጽኒዑ ይጥምት ከም ንስሪ። ቀለቤት ልቢ፣ ቀለቤት ልቢ፣ ቀለቤት ልቢ። እንሆ ስላም። ዕቤትካ ብወረ ወረ ብሰብ ኢና ሰሚዕናዮ። ብዝኾነ፣ እንቋዕ ኣብ ከምኡ ዕቤት ናይ ስራሕ ኣብቅዓካ። ኣሜን። ባቃ፣ ኣማን ብኣማን ኣሚነ። ድሕሪ ደጊም ወዲ ማሕበርና ክትኮኑ። ሽምኩም መን ክብል? ዘርኣይ ይበሃል፣ ዓርኪ በኹረ። ብጥርጣረ እዩ ተኣሲሩ ዘሎ። እ? ብጥርጣረ ተኣሲሩ? ሲ። በዓል ሃይለ ናይ መጻኢት ኢትዮጵያ መራሕቲ ኢኹም። እወ፣ ኢትዮጵያ ነቒሓ ኣላ። ኮይኑ ግን ኣብ ኣተዓዳድላ ስልጣን። ብፍላይ እዚ ናይ ስራሕ ሓላፍነት ምስ ተዋህበካ፣ ብዙሓት ደስ ዘይብሎም ከም ዘለዉ፣ ስጋብ ቤት ጽሕፈትና መጺኦም ቅሬታኦም ዝገልጹ ከም ዘለዉ ፍለጥ። ናይ ብሓቂ ክቡር ማናጀር። አዎ፣ ቋንቋ ድልድል ያሻግራል። ግን ነግሬሽ ነበር፣ ለመናገር ብዙ አይመቸኝም። ሕራይ እምበኣር፣ ናይ ሎሚ ርክብና ኣዝያ ሓጻር እያ። ንሳ ድማ ሓንቲ ስርሒት መጺኣትና ኣላ። እዛ ብኣና ክትፍጸም ተወጢና ዘላ ስርሒት ዓቢ ጥንቃቐን ምስጢራውነትን ትሓትት እያ። ናይዛ ስርሒት ቀንዲ ተዋሳኣይ ከኣ ኮኾብ ሰሜን እዩ። ሓፈሻዊ ውጥን ብዛዕባ እታ ስርሒት ንምዝታይ ምስ ኮኾብ ሰሜን ክንራኸብ ኢና። ስለዚ ጸሓይ፣ ዝከኣለካ ጥበብን ጥንቃቐን ተጠቒምካ ኮኾብ ሰሜን ናብዚ ከም ዝመጽእ ክትገብር ኢኻ። ጠዋሊ፣ ኣብሽር። ካልእ ተደይብልና ኣብዚኣ ወዲእና ኢና። እወ፣ ብኸመይ መንገዲ ኢና ናብዚ ከም ዝመጽእ ክንገብሮ? እሱ ካብ ሰለስቴና ወጻኢ ካልእ ሰብ እዩ ክፍጽሞ። ኣብቲ ኣወዳድባ ግን ምስኦም ኣለኹ ኣነ። ከምታ ዝበልኩኺ ኣሞረ፣ ኡንሳባቶ ንባጽዕ ኬድና ትራንኩዊለ ኮይና ናይ ፍቕሪ ህይወትና ክነስተማቕር ኢና። ባቤነ፣ ናተይ ፕሪሞ ቪያጆ ስለ ዝኾነ ግን ቅድም ንባባ ነግሮ። ዋላ ብሓደ መማህርቲ ዝነበርና ኮምፓኝ ዲ ክላሰ ኣብ ባጽዕ ፌስታ ኣለና ትብልዮም። እ? ቸ ፕሮብሌማ ኣሞረ። እዛ ምኽንያት ኣጸጊማትኪ ድያ? ኤኡና ቤላ ኢድያ። ኣቦይ ቁሩብ ትርር ዝብለንን ዝቆጻጸረንን እምበር፣ ማማስ ሓላል እያ። ንእስነት ጽቡቅ ጌራ ስለ ዝረኣየት ናይ ንእስነት ነገር ጽቡቅ ጌሩ እዩ ዝርድኣ። ሕሉፍ ሓሊፋ ገንዘብ እንዳሃበት ወይ ኣልቺኖ ማይ እያ ትብለኒ ነይራ። ኦ፣ ቦኖ፣ ካሪና ትዋ ማማ። ኤቬሮ ነዘን ኩለን ኢንዲያኖ፣ ኢታልያኖ፣ ኣሜሪካኖ ፊልምታት ዳሎኣ ፊና ኣለዜታ ሰምፕረ ዘርዚርካ ክትዕልኒ። ኃይሌ፣ እየጠጣ እንጂ። የበላው እኮ ነው፣ የጠጣው ነው። አንተ እኮ የተለየ የኤርትራ ተወላጅ ሆነህ ነው ያገኘው። እንዴት? ሁለመናህን ደስ የምትል ሰው ነህ። ተመችተኛል። አመሰግናለሁ። ግን ለምንድን ነው የወደድከኝ? አማርኛ ስለተናገርኩ ነው? እሱ ብቻ አይደለም፣ አነጋገርህ፣ ቁመናህ፣ በአጠቃላይ ደስ የምትል ሰው ነህ ማለት ነው። አመሰግናለሁ ወንድሜ፣ አመሰግናለሁ። እኔ ግን እዚህ ሀገር ከመጣሁበት ጀምሮ እስካሁን ከብዙ ሰዎች ለመተዋወቅ ሞክሬያለሁ። ሰው ግን እንዳንተ አይጠጋንም። ለምንድን ነው? ምን ሊባል ይችላል ወንድሜ? እዚህ ሀገር በጣም ትቆማለህ። እዚሁ ነው እኔም የሚገርመኝ። ሰው እኛን ለምን ይፈራናል? ዜጎቻቸው አይደለንም እንዴ? አማርኛ ደግሞ የአገሪቷ ቋንቋ ነው። ሁላችን ደግሞ የኢትዮጵያ ዜጎች ነን አይደል? ልክ ነህ። ይሄ አዋቂ ነው የሚያውቀው። አንድ ልንገርህ፣ እዚህ ሀገር በጣም ጠባብ አስተሳሰብ አለ። ልክ ብለሃል። ጎሽ፣ ጠጣ እስቲ እባክህ። እስኪ ጠጣ። ኮኾብ ሰሜን፣ እዛ ስርሒት ዋላ እኳ ብ006 ክትፍጸም እንተተደልየ፣ ቀንዲ ተዋሳኣይን ቀላስን ናይዛ ስርሒት ግን ንስኻ ኢኻ። እዚ ድማ እቲ ውድብ ካብ ሕሉፍ ተመኩሮኻ ኣባኻ ብዘሕደሮ እምነት እዩ። ጠዋሊ፣ እቲ ስርሒት እንታይ ዓይነት ስርሒት እዩ ዝወሃበኒ? እሱ ኣብ ቀጻሊ ክንዘራረበሉ ኢና። እንታይ ኣሕዋት ዝሕልሐ ኢልኩም ሓድሽ ኩሉ ዝገዛና። ስምዕኒ ዝሓብተይ፣ ኣብዚ ገዛ ትግርኛ ክድረፍ ሰሚዐ ኣይፈልጥን። እንታይ እቲ ምኽንያት? እሞ ንሕና እኮ ዝተኣዘዝና ኢና ንገብር። ኣዝዙና ክንገብረልኩም። ባዕልኽን ሓሲብክን ኣዛኒትን ኣይትገብራ? ዓማዊል ዝነብሩ ገዛ መብዛሕትኦም ወታደራት ስለ ዝኾኑ ኣምሓርኛ እዮም ዝጥቀሙ። ሳሕቲ እውን እዘን ሳዕስዒት ግን እሽተን እየን። እሞ ትግርኛ ክንእዝዝ ኣይፍቀደልናን እዩ ማለት ድዩ? ከምኡ ማለት ኣይኮንኩን። ደስ ዝበለኩም ክትእዝዙ ትኽእሉ ኢኹም። እዚ እኮ ባር እዩ። ንኹሉ ከዓ ማዕረ እዩ። ትግርኛ ኣብ ገዛ ዓዲ ጓና ኮይኑ ማለት እዩ? ሓራይ ደስ ዝበለኩም ኣዝዙ ንዓምና ክንገብር። ዑስማን ኣብደርሒም ወዳድ። ኣይ፣ ይኹን። ኣብ ገዛና ዘለኹም ተቐማጦ ሰብ ክራይ። ዘለኹም ተቐማጦ ሰብ ክራይ፣ ንዑ ውጹ ሕጅስ መጽዮም ስድራይ። ብሰንክኹም ፀሃይነሽ ኣማርኛውን ቀይርዩ። ኣይትቕየርን እያ። እዚ ባር ኩልና ማዕረ እዩ ዝግዛእ። ንስኻ ምሽ ኣዚዝካ ክስዕስዕ ጸኒሕካ? ንሶም ኣዚዞም ክስዕሱኻ መብታቸው ነው። እኔ እስካለሁ ድረስ ኣማርኛ ካልሆነ ሌላ ሙዚቃ እንዳትከፍቺ። ጓል፣ ንሕና እኮ ዝበልና የብልናን። ትግርኛ ስምዐና ኢና ዝበልና። ዝደለናዮ ሙዚቃ ክንእዝዝ ከኣ መብትና ዶ ኣይኮነን? ቁጭ በል! በላ ረኣያ ማሕበርና ሰሲና ገንዘብ ብገንዘብ እያ ኮይናትልክን። ኣይገርመኪ። እዛ ኣስቴር ሓፍተይ እንታይ ኣለዎ ኢልኪ ኢኺ? ገንዘብን ሓጢኣትን ዶ ኣይተባህላላይ? በላ ሕጂ ረብሕ ዝበለ ገንዘብ ኣኪብና ሓደ ዕብይ ዝበለ መዘከሪ ንብረት ክንገብር ኢና። ዋእ መብራት መሓዛይ ጽብቕቲ ሓሳብ ኣምጺኺ። በላ ሕጂ እንታይ ይሕሸና እስከ? ዋእ እሱ ኸኣ እባ ምረጺ። ኩሉ ናባና ኣይትደርብዮ። ወይለከ ኣነ እኮ ኣብ ገዛ እየ ዘለኹ። ኣነ በዓልቲ መዓልቲ እየ። ንስኽን ከኣ ዕዱማት ኣጋይሽ ኢኽን። ስለዚ እዚኣን እቲኣን ኣይትበላ፣ ኣብ ሎሚ መዓልቲ ኣነ እየ ዝእዘክን። እሞሲ ኣነ ዝበልኩኽን ግበራ ድዩ ሓሳብኪ? ኢሂናይ ደኣ ኣይፋልናን ትብላ ትኾንክን ከኣ፣ እዚኣ ኣይትረኽባን ኢኽን። እዋ። ኣስቴር መሓዛይ ልብኺ ድዩ? እወ። ወይ ርክብ ጠጠውካ ዝምታ። ኣቲ ኣስቴር መሓዘይ፣ ይሄ ደኣ ናይዞም ንፈልጦም ጠባይ ሒዝኪ ዲኺ? ተወሳኺ ኣነ ዝበልኩ ዝተኣዘዝኩን ፈጺማ እዚኣ ክትረኽባ። ዎ፣ ሳዕን ሕራይ ትውቃዕ ሰበይቲ ድዩ ዝተባህለ? መብራት ሓፍተይ ሕራይ ንበላ ኣይትገድፈና እያ እዚኣ። ምስ ደገዝማትሲ መን ተማጓቲ ኢሎም። ሕራይ እስከ በሊ ሓሳብኪ ክንሰምዓኪ ጓለይ። እዋይ፣ ግርም ጌርክን ነብስኽን ኣውጺኽን። በላ ሕጂ ምረጻ። እዋይ፣ ኣነስ ክስታይ ምበልኩ ነይረ። ኣብታ ትመጽእ ዘላ ወርሒ ነዘን ዘለዋና ገንዘብ 20 ቅርሺ ንወስኸለን። ብድሕሪኡ ኸ? ብድሕሪኡ ደኣ ኣብ ሓድሽ ዓመት ቅዱስ ዮሃንስ ሕደ ዓይነት ክዳን ኣስፊና ንኽደን። እታ መሓዛና ኸኣ ደስ ክብላ ኣስፊና ንሰደላ። ዋይ፣ መብራት መሓዛይ ከ እንታይ እዩ ሓሳብኪ? ኣነ ኸማን ከምዛ ናይ ዝዒድ እዩ ሓሳበይ። ክንደይ ግዜ ደኣ ክትእዝዝና? ንዓኺ ኸኣ ክንእዘኪ። እንታይ እዩ ሓሳብኪ? ተኣዘዚ ደኣ። እዋይ፣ ሕጅስ ተኣዛዚተይ ሓቅኽን ኢኽን። ቅድሚ ናተይ ድሌት ምግላጸይ ግን ከበስረክን እየ። ብስራት ክትጥዓም። መሓዛና መማዕበሊ ማሕበር ኢላ 100 ሊረ ሰዲዳትልና ኣላ። ክትሕጎሳ። ንግደት ሚካኤል ገዛና ምጻ ኢላ ኸኣ ብዮሃንስ ሓዋ መልእኽቲ ሰዲዳትልና ኣላ። ኣቲ ኣስቴር፣ ኤልሳስ ከም ቀደማ ዶ ትህሉ ዋላስ ተቐይራ? ኣይ ዓዲ ጸዓዱ እንድዩ ግዲ። ጽቡቕ በልዑ፣ ጽቡቕ ሰትዩ፣ ኣብ ጽቡቕ ድቅሱ። ከመይ ዘይትቕየር? እዋይ፣ ኣንቲ ኣስቴር፣ ንሕና ኸ እቲ ምብላዕን ምስታይን ዶ ገዲፍና ኢና? ኣይ፣ ኣቲ፣ ነዛ ቀጣን ሽሮ ገዛ ምሉእ እተለቕልቕሲ ምብላዕ ቆጺርክያ? እዋይ፣ ተማርያ እዚኣ። ኣቲ ንሶም እኮ ርኢናዮን ሰሚዕናዮን ዘይንፈልጥ በብዓይነቱ ምግቢ እዩ በቃ ዝቕረበሎም። ኣይ ሓቆም እንድዮም ደኣ፣ ሃዝረጥረጥ ክብሉ እሞ። እወ፣ እዚ ናትና ናብራ ኸኣ ናብራ ቆጺርክንኦ። እታ ስጋ ንርእሳ ኣብ ኣውደ ኣመት እንተተረኺባ፣ እንተተረኺባ መን ከማና? ከምኣ ደኣ የማስለና በላ። ኦይ፣ ጭሩ ብዓቕማ ትሕጎም ድዩ ዝተባህለ? ኣምላኽ ኣቦይ፣ እታ ሽሮናን ሓምልናን ኣይትኽልኣና ኢልክን ደኣ ጸሎት ግበራ። እዚኣ ዘረባ ይጽላኣኒ። ኢልክን ሓምልን ሽሮን ክትብላ። ከመይ ትኾን ጸወታና? ከም ድላይካ። ማዕለሽ፣ ከምታ ናይ ብቐዳማይ ከይትውጻእ መታን፣ ወላ ናይ ግዜ መን ከፈለ ትኾነልና። ስጋ ኣሕዋት፣ ካሴታ ቢራ መን ከፈለ ትኾነልና። ግደፍ ኣታ ወዲ፣ ግደፍ ኣይትኽእለንን ኢኻ፣ ከይትውጻእ። ካብ መዋእል ካብ ቀዳማይ ሓንቲ በዓል ስዒርካስ መፈከሪ ኮይናትካ። ዋይ፣ መቸም ቀምሽ ኣደይ ሓንኪሉኒ ናትካ እያ ዮሃንስ ዓርከይ። ጸወታ እኮ ባይና እዩ ዘሎ። መን ይኽኢላ፣ መን ይተልመድን ኣብዛ ቪላ ዶ ደይ ንሪኣ? እንዲያው ጥራይ እኮ። እንዲያው ሓንቲ ሽግር የለን። ኣስጥራይ። በቃ እሞ ደሓን። ካሴታ ቢራ መን ከፈለ ትኹን ጸወታ። ትኹን። ሃይለ፣ ጸሓፍ። ናይ ጸሓፋይካ ኣለዋ። ኣንታ ኣነ እንዳ ስዕራ ጸገም የብሉን፣ ጸሓፍ ጥራይ። ጽቡቅ ጌርካ ጸሓፍ። ጸሓፍ፣ ረ፣ ረ፣ ጸሓፍ። ከለኻ ዳኛ ኩን። ጽቡቅ። ንርሓሰና። ጸሓፍ ሃይለ ዓርኪ። በቃ ጸገም የለን፣ ንኽልቲኹም ርሓሱ። ያው፣ ያው። ሓዞ። ጸሓፎ። ጸሓፍ ኣሎ፣ ሸሞንተ። ጸሓፍ። ጸሓፍ። ያው፣ ነጥቢ ያዝ። እዘን ዝረኣኽወን ፊልምታት ኩለን ናይ ፍቕሪ እየን። ምስ ናትና ናይ ፍቕሪ ህይወት ከኣ ተመሳሳልነት ኣለወን። ኣሰኑ፣ Sei bella come il sole። በለ ኣነ ኸኣ ባጽዕ ምስ ወረድና ጽቡቕ ገይረ ምሕንባስ ከላምደኪ እየ። ኣሎራ ናይ ባሕሪ ናይ ፍቕሪ ህይወት ከመይ ምዃኑ ኣጸቢቕካ ተስተማቕሪ ኢኺ። Che bello! ኣሎራ ኣነ ዘዝረኣኽዎ ፊልምታት ብምንጋር፣ ንስኻ ኸኣ ምሕንባስ ብምልማሲ ፓሪ ክንከውን ኢና ማለት እዩ። Dimmi la verità, sono bella። ማዕረስ ኣይኮናን። ብገለስ ይዛየደኪ እየ። È vero? Ma va፣ እስከ ተዛረብ። Come sei tu, meglio di me? ኣዝማራ፣ ውሽጣን ውሻጥያን መን ድዩ ኣፍሊጥኪ? Tutte le discoteche di Asmara። በዓል ሞካምቦ፣ ካራቨል፣ ኮፓ ኮፓና፣ ከምኡ እውን እታ ትፈትውያ ዲስኮቴካ። ኣይ ባይ ዘይኮንኪ ፈሊጥክየን። ባይ ኣቢልኪ ኸኣ ኮኾብ ሳዕሳዒት ኮንኪ። ኦ። Non è vero? ኣታ፣ ሕጂስ ከኣ ከምዚ ሓንቲ ዘይፈልጥ እምበር ጌርካኒ? ሕራይ በል ይኹነልካ፣ ማይስትሮ። ኦ፣ ኣሎና። ካብ ተማሃሪት ናብ መምህር ክትቕየሪ ኢኺ። ብፍላይ ባጽዕ ምስ ወረድና ኸኣ፣ ኣብ ኣላምብራ፣ ዳንስ ማርያ፣ ቶሪኖ ኣእትየ በብዓይነት ሳዕስዒት ከርእየኪ እየ። ኦ፣ ግራስየ። ከምዚ ሓንቲ ሳዕስዒት ዘይፈልጥ እምበር ጌርካኒ? ሳዕስዒት እኮ ዓይነት ኣለዎ። ፔሮ ሰኑ ኣብ ምቕንጣጥ መርዓ ነጸላኽን ተወንዚፍክን ኮደደደደ ጥራይ ከም ትፈልጣ ነይርክን። ኤቱ። ማዮ፣ ናይ በዓል ጄምስ ብራውን፣ ኤልቪስ ፕሪስሊ፣ ዶሊ ፓርቶን፣ ማርቪን ጌይ፣ Fammi ricordare. Dimmi, dimmi. እታ ኣነ ንስኽን ንፈትዋ ደርፊ። ኣልባኖ። Sì, Albano. Io di notte sono qui e ripenso ancora a te. Cosa vuol dire? ካልኦት ዝኣመሰሉ ደርፍታቶም ወሊዕና በብዓይነት ናይ እንግሊዝ ሳዕስዒት ንስዕስዕ። እሞ እዚ ንወዲ ከምዚ ኣራሪኻ ኢኻ ዝያዳ ክእየ ትብለኒ ዘለኻ? Sì, certo. ሕራይ በል ዮኒ ሽኮር፣ ክሳብ ማዕረ ንበጽሕ መሃረና ኢኻ በል ኣይትተሓለል። ዮሃንስ። ኣይ ማማ፣ ደሓን ዶ? ሰዓት ደኣ ኣኽለካ ድዩ? ኦ፣ ደሓን ዓይ ዘሎ። የርክበለይ። ሕራይ፣ ሰዓት ከይኣኽለካ ኢለ እየ። ኣነ ኣክልኒ፣ ንስራሕ ከይድኒ፣ ብስራሕ ገይረ ንሹቕ ከይደ፣ እንታይ ኣሎ ስቤዛ ክማልኣልኪ። ተሰኪፈ እምበር ዝለኣኽ ደኣ መሊኡ። ኣቲ ማማ፣ እንታይ ደሰክፍ ኣለኪ? ብስራሕ ገይረ ንሹቕ ምኻደይ ኣይተርፍኒ። እቲ ንግደትና ኣትዩ እንድዩ፣ እቲ ናይ ስዋን ናይ እንጀራን ኣተኣኻኺለዮ። ተሪፉ ደሎ ናይ ሕሩድን ናይ ስቤዛን እዩ። ደሓን፣ ስታይ ክገብር እየ። ነቦይ ሓጎስ ክሓቶም እንዴ፣ ከም ቀደምና ናይ ኣሕዋት ጉዚ ክንኣቱ ክንብለና እሞ። ጽቡቕ ሕራይ። ካብ ጠለ በግዕሲ ስጋ ጉዚ ይብርክተልና። ተረኸብካ ንዖም ሕተቶም፣ ከምኡ እንተኾነ ኣብ ዕዳጋ ኣይትሰኒኻ ዝወደይ። በል ሕራይ ብርክኻ ጽናዕ። ሕራይ እሞ እንታይ ከምጸልኪ እባ? ድንሽ፣ ካሮት። ድንሽ፣ ካሮቲ። ኩሉ ስቤዛ ትፈልጦ እንዲኻ ዝወደይ። ስቤዛ። ደሓን ዶ ውዒላትኩም? ከመይ ኢልኩም ውዒልኩም? እግዚኣብሔር ይመስገን። ደሓን ዶ ቀኒኹም? ነባሺ። ከመይ ኢልኩም ውዒልኩም? ከመይ ትውዕሉ? ደሓን ዶ ውዒልኩም? ደሓን ዶ ውዒልኩም? ከመይ ኢልኩም ውዒልኩም? እግዚኣብሔር ይመስገን። ከመይ ኢልኩም ቀኒኹም እምበር ጠፊእና። ፈሉ ባሺ። ፈሉ ባሺ። ደሓን ዶ ቀኒኹም? ከመይ ኢልኩም ቀኒኹም? ደሓን ዶ ንስኹም ከ? እግዚኣብሔር ይመስገን። እግዚኣብሔር ይመስገን። ጠፊእና። ባሻ ከመይ ቀኒኹም? እግዚኣብሔር ይመስገን። ደሓን ዶ ቀኒኹም? ደሓን ዶ ቀኒኹም? እግዚኣብሔር ይመስገን። ጠፊእና፣ ጠፊእና። ምርደይ። ኣይጠፋእኩም። ኣባ ቀሺ ቅሬታ፣ ስራሕ እናተበገስኩ ኢኹም መጺኹም። ዋይ ዝወደይ፣ ኣብ ቅድሚ ስራሕ ኣይትጽናሕ እንድዩ። ኪዳ ዝወደይ። ኪዳ ደሓን። እወይ፣ ዳሕራይ ድማ ደጊም ርኢኻዮ። እዋ። ክንራኸብ እንዳ ብሓንሳብ እንዲና ዘለና። እወይ። ኣነስ በዛ ቤተ ክርስቲያን ምስ ጸናሕኩ ንኣንፈይ ደሃይኩም ክገብር ኢለ ኣላግስ ኣቢለ። ጽቡቅ ጌርኩም። ኪዳ ዝወደይ። ጌርኩም። ኪዳ ማማ፣ ልልዮ። ስራሕ ኣየ ምሕራይ፣ ልልዮ። ኣየ መለይ። ሕራይ። ብሩኽ እንዲኻ ብቐደምካ። ብሩኽ እግዚኣብሔር። ትበርህ፣ ከመይ ኢልኩም ቀኒኹም? እግዚኣብሔር ይመስገን ኣቢ ቀሺ። ብሩኽ ወዲ ወሊድኪ ትበርህ። ሓቂ። እንታይ ደኣ? ኣምላኽ መዓስ ብኹሉ ውጻእካ ኮይኑ ኣቢ ቀሺ? እታ ጓልኪ ኸ ደሃይ ዶ ትገብር ኣላ? ኣብኡ ነይራ ነይራ ኣለኹ ትብል። ናፊቓ እታ ዓዲ ጸሊኣቶ። ወይ ደኣ እንጀራ ኣለዎ በሃል ኮይኑ እምበሪ፣ እንታይ ዝፍቶ ኣለዎ? መንፈስ ቅዱስ ዘይብሉ ሃገር እንዳኣሉ። ከምዚ ሃገርና መዓዝ ኮይኑ መሲልኪ? ኣብዚ ሃገርና ሓንቲ ባኒ በሊዕኻ ኢኻ ትውዕል። ብሩኽን ቅዱስን ሃገር እዩ። ብኣምነ ፊልጶስ ደጊም ርኢኽዮ ዝተባረኸ ሃገር እዩ። ሓቅኹም ብሩኽ ዓዲ ኣቢ ቀሺ። እቲ ግዜ ዕግርግር ርኢኹሞ እንዲኹም። ሰብ እንታይ በሊዑ ዶ ሓሊፍዎ እዩ? ኣየወ፣ ተሓሊፉ ከምዚ ይሕለፎ የለን። እዚ ኩሉ መከራን ሽግርን ኣሕሊፍካ ርኢኽዮ። ሓደ ክልተ ደጊም ርኢኽዮ። ስሱዓት ንዓይ ንዓይ ክብሉ ክትሪኦም ከለኻ ድንጽው እዩ ዝብለካ ትበርህ። ኣበይ እሞ ከይበጽሑ እዮም? ስስዐ ኣጥቂዑና፣ ንዓይ ይጥዓመኒ ኢልና ዘጥረናዮ ሃፍቲ ክንመውት ከለና መዓስ ሒዝናዮ ንቕበር ኮይንና? ሃብታምና፣ ድኻና፣ ምሁርና፣ ደንቆሮና፣ ኩልና ብማዕረ ብ2 ሜትሮ ዓለባ እኮ ኢና ንቕበር ኣቢ ቀሺ። ትበር፣ ንሳ እሞ መን ፈልጣ? እዛ ሞት ደጊም ርኢኽዮ? ናባና ትመጽእ ኣይመስለናን እዩ። ምስ ሓመምካ፣ ምስ ተደነስካ እንዳኣልካ እዝግኣብሄር ትፈልጥ። ኣንቲ ትበር፣ ወይ ደኣ ዕላል መቂርና እምበሪ፣ እታ ጓልኪኸ ሓዳራ ጌራ ዶ ክብለኪ እንዳደለኹስ፣ ሃው ኢለ ረሲዐዮ። ኣበይ ክትገብር? ቀልባን ሓሳባን ምሳና እዩ ደሎ። ኣይ፣ እሞ እቲ ዕድመ እንዶ ኸይዱ። ንዓኹም ኣብ ዝብጻሕ ከየብጻሕኩ ኣይምርዓውን እየ መውጽኢት ቃላ ኮይኑ። ደሓን በሊ። እቲ ኣምላኽ ዝፈቐዳ ኣይተርፍን እያ። ዕድመን ጥዕናን ጥራሕ ይሃባ። ኣሜን፣ ኣሜን። እሞ ንሳ ክጸኒሕ ካብ በለስኒ። ዋ፣ ነዚ ቆልዓ ሕጽር ቢልኪ ተመርዕዮ። ንዮሃንስ ዘረባ ደምጻኩም፣ ንሳ ኸዓ ናታ ገዲፋ ዮሃንስ ይመርዖ እዩ መውጽኢት ቃላ። ግርም፣ ረጎደ፣ ንሱኸ እንታይ ይብል? ንሱ ኸዓ ንሳ ከይተመርዓወት ኣይምርዓውን እየ መውጽኢት ቃሉ። ንሳ ሓቂ ኣላ። ሓቂ እያ። እወ፣ ንሱ ዓብዩ እሞ ቅድም ንሱ ምርዖ ኢላ እያ። እወ። ኣምበር ሳላ እዛ ብርኽቲ ጓለይ ደኣ እሞ እንታይ ተሳኢኑ ነይሩ? ብህይወት ከለኹ ኣበባኦም ክርኢ፣ ውላዶም ክሓቁፍ ትምኒተይ ነይሩ፣ ግን ኣምላኽ ኣይወድኦን። ደሓን በል። መዓልቲ ገይረ ባዕለይ ክዛረቦ እየ። ባዕልኹም ተዛረብዎ እምበር፣ ኣነ ነዛ መርዓ ኢለ እንተልዒለሉ ነዛ ክጥሕረኒ እዩ ዝደሊ። ደሓን፣ ደሓን። ግዲ የብልክን። ብዛዕባ እዝስ ባዕለይ ኣለኹ። ሕራይ፣ ኣነ ናባኹም ገዲፈዮ ኣለኹ። ግርም ደሓን። ሕራይ፣ ኣቱም ኣቢ ቀሺ፣ ዕላል ኣብዚሕናሲ ረሲዐ ሻሂ ከምጽእ እባ። እንዴት ነው? ሀገር ሰላም ነው? ሰላም ነው። አለን። እሺ፣ እንዴት ነው? ሀገር ሰላም ነው? ሰላም ነው። ተጠፋፋ። አንዲት ቆንጆ ልጅ አለች። ሶስት አራት ቀን አይቻታለሁ። ማንን ፈልጋ ነው የምትመጣው? የተከበሩ ኮሎኔል፣ ይህቺ ሴት ከእነዚያ ቦምብ አጥምዶ ይሆናሉ ምናምን ብለን በጥርጠራ ከያዝናቸው የወንበዴዎች የአንዱ እህት ናት። እንዴት ታምራለች እባክህ! የፈጣሪ የመጨረሻ የቁንጅና ስራ መሆን አለባት። እኛም ስናያት በጣም ነው የሚገርመን። ስትንቀሳቀስ ዳሌዋ፣ ባትዋ፣ ተረከዟ፣ ስትውረገረግ በጣም ታምራለች፣ ደስ ትላለች። ቆንጆ ልጅ ናት። የሰውየው ጉዳይስ የት ደረሰ? የሰውየው ጉዳይ አሁን ምርመራው እየተገባደደ ነው። በዚህ ቅርብ ጊዜ ደግሞ ሪፖርት ማቅረብም አይቀርም። እሺ፣ በፍጥነት መጨረስ አለብህ። በሊዕና ሰቲና ሓይ። በሉ፣ መጸኩም እንደ ደልየ ነይረ። ሃየ። እንኳዕ መጻኩም እምበር፣ ንግደትና እዩ እሞ ብርኽ ከተብሉልና ምሳና ክትውዕሉ። ወይለ፣ ወይለ፣ ወይ ካልማ ቀሪቡ እዩ። እወ። በል እስከ ደሓን። ክሳብ ሽዑ ዝጸንሕ ትንፋስ ሃበና እግዚኣብሔር። ኣሜን፣ ኣሜን፣ ኣባ ቀሺ። መጽየ፣ ኣሜን። መጽየ ትበል። ሕራይ። በሊ ብሩኽ መዓልቲ ግበሮ። ኣሜን፣ ብሩኽ ጥዑም ቅነ ግበሮ። መዓልቲ፣ ሕራይ። ጥዑም ቅነ፣ ጥዑም ቅነ። ብሩኽ መዓልቲ። ብሩኽ መዓልቲ ግበሮ፣ ጥዑም ቅነ። ኣሜን። ሓይለኣብ፣ ኣብ በረኻ ኮይንካ፣ ኣብ ከተማ ኮይንካ ኩሉ ምግዳል እዩ። እቲ መስዋእቲ ኸኣ ኣብ ኩሉ ኣሎ። እወ፣ እዚ ዝበልካዮ ኩሉ ርዳእኒ እዩ። ግን ግዜ ነዊሕ የማነ። እሞ ኩላህና በቲ ውድብ ዝሃበና መምርሒ ስራሕ ኢና እኮ ንሰርሕ። በብዊንታኻ እንተኾይኑ ደኣ ከም ደቂ ዛግራ ፋሕ ብትን ክንብል? ሕሰበሉ ሓይለኣብ በጃኻ። ደሓን፣ ልብኻ ዓቢ። ኣነ ሓሳበይ ነጊረካ ኣለኹ። እሞ እዚ በይነይ ዝውስኖ እኮ ኣይኮነን ሓይለኣብ፣ ምስ ላዕለዎት ሓለፍቲ ተዘራሪብካ እዩ። ምስኦም ተዘራረብ እሞ ኣብ ቀጻሊ መልሲ ትበኒ። ሓይለኣብ፣ እቲ ውድብ ኣብ ልዕሌኻ ዓቢ እምነትን ተስፋን እዩ ጸኒሕዎ። ልክዕ ከም ትጽቢቱ ከኣ ኮንካ ጸኒሕካዮ። ኩሉ ዝተዋህበካ ስርሓት ኣብ ግዜኡን ኣብ መደቡን ፈጺምካዮ ኢኻ። ካብዚ ብምብጋስ ድማ ሕጂ ንዝለዓለ ናይ ሓላፍነት ስራሕ ተሓጺኻ ኣለኻ። ነዚ ስራሕ ዝሕግዘካ ግብራውን ክልሰ ሓሳባውን ትምህርቲ ድማ ክትወስድ ኢኻ። ኣርባዕተ ነጥቢ። በቃ ኣኺልዋ። እንታይ እሞ? ብስውኣት ምሒልካ እሞ ኣበይ እቶ? እሞ ደሓን ምስ መደባት ስራሕ ዝጋራጮ ከይከውን። እሱስ ኣብ እዋን ዕረፍትኻ ኣብ ቀዳመ ሰንበት እዩ ክኸውን። ጽቡቕ። ምእንቲ ርእሱ ቀዳም ስለ ዝኾነ ዕረፍተይ እዩ። ንጀምሮ። እሞ ሎሚ ከም መእተዊ ንእሽተይ ነገር ተበልና ይጥዕመካ ድዩ? ኣነ ብወገነይ ድሉው ኣለኹ። እሞ ሃይለኣብ፣ እዚ ትወስዶ ዘለኻ ትምህርቲ መቐጸልታ ናይቲ ቅድሚ ሕጂ ዝወሰድካዮ ትምህርቲ እዩ። ነዚ ናይ ከተማ ስርሓት ከኣ ብጣዕሚ ሓጋዚ እዩ። እቲ ግብራዊ መዳዩ ኣነ ከርእየካ እየ። እቲ ክልስ ሓሳብ ከኣ የዕብዮ ክምህረካ እዩ። ጽቡቕ። ፕሮንቶ። ሃይለኣብ፣ እሞ ተሓጎስ በል። ሳሕልሲ ከይከድካያ ባዕላ መጺኣትካ ኣላ። ሃዊኸ ኢኺ። ክቕድማ ነይረ። ተቐዲምካ፣ ሮማይ። እሙን። ሃየ። ሓንቲ ሕቶ ዶ ክሓተካ? ግርም ሕተት። ሕጂ ኣብዚ እንድሕር ተዓሊመ፣ ሳሕል ኣይወርድን እየ ማለት ድዩ? እንታይ ኾንካ ኣታ ሓይለ፣ ኣብ ሓደ ደርፉ ትኸውን? እሱ ደኣ ቅድሚ ሕጂ ተዘራሪብናሉ እንዲና። ግዜኡ ምስ ኣኸለ ቀስ ኢልካ ክትወርድ ኢኻ። ከምኡ ማለተይ እኮ ኣይኮንኩን ዝብለካ ዘለኹ። ግን ሳሕል ከይከድካያ ቀዲማትካ ስለ ዝበልካኒ እየ ተጠራጢረ። ደሓር ከኣ ሓይለኣብ፣ ሳሕል ብኣካል ተዘይመጻትካስ፣ ንሕና ዶ ደቂ ሳሕል ኣብ ጎንኻ? መቸም እዞም ማይ ሳሕል ጥዒምኩም ዝመጽኹም ተጋደልቲ፣ ዘረባኹም ምቁር እዩ። ማይ ኣስመራ ዝሰተኹም ከ ንዘረባ ሰናፋት ዲኹም? ኣታ እስኻሲ። እራይ ብል። እንታይ እየ ዝሰምዕ ዘለኹ ሰናይት? እንታይ ገይሩ ተኣሲሩ ቁሩብ? ማማ፣ ወላ ሓንቲ ዝገበሮ የብሉን። ላኖ ሳስፔልታቶ። ኣነ ንመርዓ ወዲእና ክትብልኒ እንዳተጸበኹ ተኣሲሩ? ይገርም እዩ። እንታይ እሞ ሕጂ ዝግበሮ? ንዓይስ ንሱ እንድዩ ገሪሙኒ ዘሎ። ንፓፓ ነጊረዮ፣ ወላ ሓንቲ ከተባብዓኒ ኣይከኣለን። ኣይ ኣቦኺ ግደፍዮ፣ è un falso። ቅድም ኣዝማድና ክእሰሩ ከለዉ ዘፍትሓለይ ዝነበረ ሓደ ሰብ ነይሩ። እማ ሕጂ ካበይ ክረኽቦ? ቴሌፎኖ ናቱ የብለይን። Chi è? ቅድም ኣብቲ ዝሰርሓሉ ዝነበርኩ እንዳ ጢልያን፣ እሱ ኣብኡ ጃርዲኒየረ ነይሩ። እማ ደሓር እንድዒ እንታይ ኮይኑ ሶልዳቶ ናይ ኢትዮጵያ ኮይኑ። እሞ ሕጂ ንሱ እንታይ ክገብር ይኽእል? ሓወይ እዩ። ዘድሊ ሓገዝ ምገበረ ወይ መገዲ ምሓበረ። Dove vive? እቲ ስትሮንሶ ኣቦኺ ጽቡቕ ገይሩ ይፈልጦ እዩ፣ ንዕኡ ሕተትዮ። Come si chiama mamma? ቦኽረ ይበሃል። ንማማ መሳርሕታ እኳ ዝነበረ ኢልኪ ሕተትዮ ኢኺ ንዕኡ። Va bene, va bene mamma. Ecco, brava, coraggio፣ ኣጆኺ፣ ኣጆኺ። ክድውለልኪ እየ። እንታይ ከም ዝገበርኪ ደሃዩ ክሓትት ክድውለልኪ እየ። ኣድላይ እንተኾይኑ እውን ገንዘብ ክሰደልኪ እየ። Va bene, va bene mamma. ቻው። ኮፍ በል፣ ኮፍ በል፣ ኮፍ በል። ኮፍ በል። እዚኣ ቅልጥፍ ኣቢልና ክንውድኣላ። ደንጒና የማን ሓቆም። ኣራይ። እሺ። ኣይ ማናጀር፣ ዘረባ ነይራትኒ ቁሩብ ኣብቲ ኦፊስ ክመጸካ ዋላ? ሓድሽ ነገር ኣሎ? እሺ፣ ኣንቲ ዘረባ ከዛርበካ ኢለ ነይረ። ዋይ፣ ጸገም የለን። ውሽጢ ልቢ ጃሕጃሕ ዝብል ዝፈስስ ንውሽጢ ብእምነትን ክሕደት ከይትሰዓር ልቢ ኪዳኑ ጽኒዑ ይጥምት ከም ንስሪ። ቀለቤት ልቢ፣ ቀለቤት ልቢ፣ ቀለቤት ልቢ። እንሆ ስለ ሃገር ስለ ህዝቢ ወፍሪ ድሕሪት ገዲፉ ኩሹሉ ፍቕሪ ቀለቤት ሕሉፍ ብቀለቤት ምድሪ ቀለቤት ተስፋ ናብ ቀለቤት ሕድሪ።